ድማ ባሪቑ ነቲ እኽሊ ድማ ተዘሪኡ ዘሎ ብንፋስ ብፀሓይ ኣቂሉ ብማይ ኣቂሉ ብፀሓይ ኣድሪቑ ብንፋስ ኣድሪቑ ብፀሓይ ኣቂሉ ብንፋስ ኣድሪቑ ኣብ ማዕከሉ ዝእተት ይግበረልና። ስለዚ ታቦት መፁ ስለ ዘሎ ኩላትና ብእልልታን ብጨብጨባ ንቀበሎ። የማን ፀጋም ዘለና ግድዕ ንበል ኩላትና ፀጋም የማን ዘሎ ዘለና ንስማዕ እዮም ንራን ሓደ ወገን መዓዝ ታቦት መፅእ ስለ ዘሎ ብድሕሪና ናብ ሓደ ብየማን ወይ ፀጋም ብየመናን ብፀጋም ብየማን ዘለና ኩላትና ድፍዕ ንበል። እዞም ፀጋም ቴመር ዘለና ዶ ዘለና እንተሓቲ ቁርጤ
ክርስቶስ ክርስቲያን ብወልድ ወልዳን ብመንፈስ ቅዱስ መንፈስ ሰማያት ተሰመኹም መስቀልቲ ቅድስተ ቅዱሳን ንጽሕተ ንግል ማርያም ዝኾንኩም ህዝበ ክርስቲያን ከመይ ውዒልኩም? ከመይ ኣለኹም? ከመይ ሰኒያኩም? አሜን። ስነት ሁሉ ለባህሪ ዝኾነ እግዚአብሔር አምላክና በአናብ ድኹማት ባሮቱ ወትሩ ዝኸበረን ተመስገነን ይኹን። እምበኣር ተስሪሕና ደቅኹምን ኣሕዋትኩምን ነዚ በዓል እዚ ኮነ እየን ዝበልናየን ሰለስተ መዛሙርት ሒዝና መፂና ኣለና። ቀዳመይቲ መዝሙርና ንምዝማር ብስም ኣብን ወልድን መንፈስ ቅዱስን ብናይ ኣዴና ቅድስተ ቅዱሳን ንጽሕተ ንጹሃን ድንግል ማርያም ኣማላድነት ብናይ ኩሎም ቅዱሳን ተረዳእነት ኣሚንና እውን
Oraya koy.